ሓደ ወዲ 10 ዓመት ይኸውን ንኡስ ቆልዓ ንበይኑ ምስ ኣቦኡ ይነብር ነበረ። ናይዚ ቆልዓ ጸገም እንድሕር ደኣ ነይሩ ኮይኑ፣ ኣቦኡ ናይ ኣእምሮ ጸገም ከምኡ እውን ናይ እግሪ ስንክልና ዘለዎ ምዃኑ እዩ። ኣዲኡ ኣይፈልጣን እዩ። ንሱን ኣቦኡን እዮም ምስ እንዳ ኣባሓጎኡ ክሳብ ዝጉብዝ ምስ ኣቦኡ ዝነብር። እዚ ቆልዓ ምስ ጎበዘ ምስ ኣቦኡ ገዛ ናቶም ፈልዮም ንበይኖም ክነብሩ ይግደዱ። ካልኣይ ጸገም ናይዚ ቆልዓ ተዛሪቡ ዘይኽእል ምዃኑ እዩ። ኣዕሚቕካ ሓቲትካዮ ዘይምልስ፣ ብዛዕባ ህሉው ጸገሙ ኣፍ ከፊቱ ዘይዛረብ ምዃኑ እዩ። በቃ ትም በሃሊ እዩ፣ ግን ከኣ ኣዝዩ ንቑሕ፣ ኩሉ ዝፈልጥ፣ ብተግባር እምበር ብመልሓሱ ዘይዛረብ፣ ብንኡሱ ዘይነኣሰ ፍጡር እዩ። እዚ ቆልዓ ተምሃራይ ራብዓይ ክፍሊ እዩ። ንግሆ ተሲኡ ምግቢ ይሰርሕ። ጎረባብቲ ዝሰርሕሉ ምግቢ እውን እንተሃልዩ ንእኡ ኣሚቑ እዩ ነቦኡን ንነብሱን ዓንጊሉ ንትምህርቲ ዝኸይድ ዝነበረ። እዚ ቆልዓ ትምህርቲ ወዲኡ ክሳብ ዝመጽእ ኣቦኡ ኣብ ናይ ኣእምሮ ስንኩላት እዩ ዝውዕል ዝነበረ። ንግሆ ባዕሉ ብዓረብያ ደፊኡ የብጽሖ። ትምህርቲ ወዲኡ መጺኡ ድማ ካብቲ ዝወዓሎ ናብ ገዝኡ ይመልሶ። እዚ ቆልዓ ፍሉይ ባህሪ እዩ ዝውንን። ዓርኪ መዘና ዘይፈልጥ ምዃኑ እዩ። ኩሎም ብጾቱ ይጻወቱ፣ ይስሕቁ እሞ ንሱ ግን ኣብ ሓደ እዩ ኮፍ ዝብል ዝነበረ። ከምኡ እውን ኣብ ግዘ ዕረፍቲ፣ ማለት ኣብ ዕረፍቲ ክላስ፣ ንዕረፍቲ ምስ ወጹ እቶም መዛንኡ ብዝተፈላለየ መጻወቲ ይጻወቱ። እንተ ንሱ ግን እታ ዕረፍቱ ኮፍ ኢሉ ክንዲ ከም ሽማ ዘዕርፋ ብጉያ እዩ ናብ ኣቦኡ ብምኻድ ጸሚኡ ወይ ጠምዩ ከይህሉ ርእይዎ ዝመጽእ። እቶም ሓለውቲ ናይቲ መዕቆቢ ዝኾኑ ሰባት ኣቦኡ ዝውዕሎ ጽቡቕ ከም ዝኾነ፣ ክስከፍ ከም ዘይብሉ፣ ስቕ ኢሉ ክመሃር ከም ዘለዎ እንተነገርዎ፣ ንሱ ግን ብርእሱ ነቕኒቑ ሕራይ ዝብሎም ዋላ እንተኾነ፣ ብውሽጡ ግን ዘይቀስን ምዃኑ እዩ። ኩሉ ሻብ ኣብ ትምህርቲ ዕረፍቱ ብጉያ ናብ ኣቦኡ ኸይዱ ደሃዩ ይገብር ነይሩ። ከምዚ እናበለ እዚ ቆልዓ ብሰንኪ ጸገም ናይ ኣቦኡ ንትምህርቲ ደንጉ ይመጽእ እሞ፣ መምህር ኣብ ኣፍ ደገ ቤት ትምህርቱ ትቕብል ኣቢሉ ኣበይ ከም ዘርፈደ ይሓቶ እሞ፣ እዚ ቆልዓ ግን ዘይዛረብ፣ ክልተ ኢዱ ኣብ ርእሱ ሰቒሉ ጥራሕ ስቕ ኢሉ እዩ ዝሰምዖ። እቲ መምህር ግን ብዘይ ምዝራቡ ከይተገደሰ ብኹርማጅ ኣብ ኢዱ ሃሪሙ የእትዎ ነበረ። ቆልዓ ከምዚ ኢሉ ንነዊሕ ግዘ እናቐጸለ እንተሎ፣ ሓደ ሓደ ግዘ ይመሮ እሞ ካብ ውሽጡ ዝፈልፈለ ድማ ይነብዕ። እንታይ ኮይንካ ኢሉ ተሓተትዎ ዘይምልስ ብምዃኑ ድማ ንጸገማቱ ዘንውሕ ባዕሉ እዩ ዝነበረ። ጸገሙ ኣይዛረብን፣ ኩሎ ውሽጡ እዩ። ንሱ ንብዓት ጥራሕ እዩ ዝፈልጥ። ችግሩ ኣብ ልዕሊኡ ዝተፈጠረ ነገር ንማንም ሰብ ተዛሪቡ ኣይፈልጥን እዩ። ከምዚ ኢሉ እናቐጸለ እንተሎ፣ ሓደ መዓልቲ እውን ከም ኩሉ ግዘ ኣርፊዱ ይመጽእ እሞ፣ መምህሩ ትቕብል ኣቢሉ ብኹርማጅ ኣብ መዓኮሩን ኢዱን ሃሪሙ ኣብ ጸሓይ ኣንበርኪኹ፣ "ንምንታይ ኣብ ግዘኻ ዘይትመጽእ? ንምንታይ ዘረባ ሰብ ዘይትሰምዕ? ሕጂ ሓንቲ ሳብጀክት ሓሊፋትካ ኣላ፣ እንታይ ኢኻ ክትገብር? መን እዩ ንበይንኻ ፈልዩ ክምህረካ?" ኢሉ እዚ መምህር ኣማሪሩ ተዛረቦ። ከምኡ እውን ክንዲ ቀጺዑ ንክላስ ዘእትዎ፣ ኣብቲ ጸሓይ ተንበርኪኹ ንኽውዕል ኣዘዞ። እቲ ቆልዓ ኣብ ጸሓይ ድሕሪ 1 ሰዓት ኣብ ጸሓይ ምንብርካኹ፣ ሓደ ካብቶም ኣባላት ናይቲ ኣእምሮ ስንኩላት በቲ ቅድሚ ቤት ትምህርቲ ይሓልፍ እሞ፣ ነዚ ቆልዓ ተንበርኪኹ ረኣዮ። ከምኡ እውን ምስ ቦርስኡ ስለ ዝረኣዮ፣ ክላስ ከም ዘይኣተወ ተረዲኡ፣ ምጽእ ኢሉ፣ "እንታይ ጌርካ ተንበርኪኻ ኣለኻ?" በሎ። ቆልዓ ድንን ኢሉ ንብዓት ሰዓሮ። ክምልሰሉ እውን ኣይከኣለን። እዚ ሰብ ናብ ውሽጢ ኦፊስ ናይ መምሃራን ኣትዩ፣ እንታይ ገይሩ ተንበርኪኹ ከም ዘሎ ሓተቶም። እቲ መምህር እውን ኩሉ ግዘ ደንጊዩ ከም ዝመጽእ ኢሉ እውን እቲ ምኽንያት ሓበሮ። እቲ ሰብ እውን እንታይ ኮይንካ ደንጊኻ ኢልካ ሓቲትካዮ ትፈልጥ ዶ? በሎ ነቲ መምህር። እወ ይሓቶ እየ፣ ግን ክምልስ ኣይኽእልን እዩ። እንተተዛሪብካዮ ደኒኑ ጥራሕ እዩ ዝነብዕ። ስለዚ ጸገሙ ከይነገረኒ እሞ ከመይ ኢለ እየ ክፈልጥ? ኢሉ እቲ መምህር መለሰሉ። እዚ ሰብ ከምዚ ክብል ካብ ባሕሪ ብጭልፋ ጸገሙ ሓበሮ። የሕጽር ኣቢሉ። እዚ ቆልዓ ንበይኑ ሓው የብሉ፣ ሓፍቲ የብሉ፣ ኣደ የብሉ፣ ንበይኑ ምስ ኣቦኡ እዩ ዝነብር። ተደራቢ እውን ኣቦኡ ስንኩልን ናይ ኣእምሮ ጸገምን ዘለዎ ምዃኑ እዩ። ኣቦኡ ምሳና እዩ ዝውዕል። ንግሆ ኣቑሪሱ ናባና እዩ ዘምጾ። ትምህርቱ ወዲኡ ድማ ናባና መጺኡ ነቦኡ ሒዙ እዩ ንገዝኡ ዝኸይድ። እዚ ኣነ ጥራሕ ዝፈልጦ ብዓይነይ ዝረኣኽዎ ጸገም እዩ። ስለዚ ኣነ ዘይፈልጦ፣ ኣነ ዘይርእዮ ብዙሓት ጸገማት ይህልውዎ እዮም። ስለዚ እዚ ቆልዓ ደንጊዩ ንትምህርቱ ዝመጽእ ፈትዮ ኣይኮነን። ብሰንኪ ጸገሙ እምበር ዘይተገዳስነት ኣይኮነን። ከምዚ ኢሉ እዚ ሰብ ጸገሙ ድሕሪ ምንጋሩ እቲ መምህር ብውሽጡ ኣዝዩ ተተንኪፉ። ነቲ ቆልዓ ድማ ይቕሬታ ይብሎ እሞ፣ ቆልዓ ግን ይቕሬታ ዘይፈልጥ ክኣቱ ዶ ክመሃር ክብል ይሓቶ። መምህር ፍሽኽ ብማል ንኽኣቱ ኣፍቂዱሉ። ሰብ ብምንታይ ምኽንያት እዩ ካብቲ ንደልዮ ወይ እውን ካብቲ ስሩዕ ኣካይዳ ዝደናጎይ? ቅድሚ ምውሳንና ንሕሰብ። እቲኦም ብቓላቶም ዝዛረቡስ ደሓን፣ እቶም ብሰንኪ ምዝራቦም ግዳይ ዝኾኑ ቅኑዓት እንተለዉ፣ ምስ ገበነኛታት ዝቑጸሩ ውሑዳት እንተኾነ ግን፣ ብቓላት ተሓጊዝና ክንፈርዶም እኳ ዝከኣለና እንተኾነ፣ ዝያዳ ግን ኣብ ገጹን ኣካይድኡን ብሓፈሻ ኣብ ነብሱ ብርእስና ብምሕሳብ ድሕሪ ምግባርና ክንፈርድ ይግባእ። ሎሚ ኣብዛ ሜዳ ዓለምና እቲ ገርሂ ጸግዒ ፈጣሪ ዝኾነ እዩ ግዳይ ዝኸውን ዘሎ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ፈቲኹምዎን ክትኾኑ ትምኒተይን ተስፋይን እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ ዝኾንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ነባራት ንዝነበርኩም ድማ ስለቲ ምትብባዕኹም ካብ ልቢ እንዳመስገና፣ ሕዚ እውን ምትብባዕኹም ኣይፈለየና ክብለኩም ይፈቱ። እሞ ናይ ማኪ ሚድያ ተኸታተልቲ፣ ሕዚ እውን ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም፣ ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ብቐጻሊ ብኻሊእ ዛንታ፣ ብኻሊእ መደብ ክሳብ ንራኸብ፣ ሰሰናዩ ንኹላትና።